ዕዙዝ ሰላምታና ይብጻሕኩም ተኸታተልቲ ኤሪትሪያን ሚድያ ኔትወርክ። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ክብረት ይሃበልና። ግዜኹም ወፊኹም ንድሕሪት እናተመለስኩም ትዘናግዑሉ ከም ዘለኹም፣ ብሓቂ እዚ ነቕርቦ ዘለና ክንዲ ብዙሕ ትርእይዎ ከም ዘለኹም፣ በቲ ተካፍሉና ዘለኹም ርእይቶ ብቴሌፎን ይኹን ብኮመንት ንከታተሎ ኣለና። ክብረት ይሃበልና። ነቲ ሒደት ከም ብዙሕ ጌርኩም ትሓስብዎ ስለ ዘለኹም ንሕና ዓቕምና ኢና ንገብር ዘለና። ስለዚ ሎሚ መበል 15 ክፋል ሕክያ ወዲ ኸረን ሒዝናልኩም ቀሪብና ኣሎና። ወዲ ኸረን፣ እንቋዕ ደሓን ጸናሕካ። እንቋዕ ደሓን ጸናሕካ ዮናስ ሓወይ። ጽቡቕ፣ ናብ ስቱድዮና ኢኻ ትመጸና ነርካ። ሎሚ ብፍልይ ዝበለ ናብ ገዛኻ መጺእና ኣሎና። ኣምጺእና ዘሎ ምኽንያት ከኣ ፍልይ ዝበለ እዩ። ሎሚ ዓቢ ጋሻ ከም ዘሎ ኣብዚ ገዛ ተሓቢሩና ኢና መጺእና ዘለና። ቅድሚ ናብ እዛ ዓቢ ጋሻ ኢልና ሓሲብናዮ ዘለና ሎሚ ምሕላፍና፣ እንታይ ርእይቶ ተቐቢልካ ለንቅነ? እወ ዮናስ ዓርከይ፣ ለንቅነ ብብዝሒ እንዲ ዘሎ። ገሊኡ ክርስዕ ጀሚረ ዮናስ፣ በዚሑ። ገሊኡ ዝስሕብ፣ ኣነ እቲ ዝስሕበኒ እንዲ ክገልጽ ዝደሊ። ሰለስተ ኣሕዋት ብኡሳት ዝነበሩ ኣብ ኣሜሪካ፣ ሓደ ኣብ ኤውሮጳ እዩ ነይሩ፣ ሓዎም። እቶም ክልተ ኣብ ኣሜሪካ በበይኑ ስቴትስ እዮም ነይሮም። ተባኢሶም 13 ዓመት ጌርና ኢሎም። ሕጂ ትማል ተዓሪቖም፣ ብዘይ ቀልዓለም ሕጒስኒ ናቶም። ሰለስቲኦም ብሓንሳእ ኮይኖም ከዓ ደዊሎምለይ። ብጣዕሚ ተሓጒሰ እብለካ ኣለኹ፣ ብልበይ እየ ዝብለካ ዘለኹ። ምኽንያቱ እቲ ተባእስዎ ንዕኦም ምምልከት ብዘይጠቅም እዩ ወዲ ኸረን ኢሎም። ነዛ ረሳሕ ዓለም ግን ስለምንታይ ናብ ከምኡ ተባጺሕና ሰለስቴና? እዚ ሓቂ እኳ እዩ ዮናስ ዓርከይ፣ እዚ ናይ መሬት፣ እዚ ናይ ገዛ፣ እዚ ናይ ገለ መዓት እዩ። ዋላ ኣብ ደገ ከሎ ተወኮ ትስሕቦም ይበጽሖም። ከምኡ ኮይነ ኣንቢበዮ ኣብቲ ዘራርቦም፣ እቲ ገሊኡ ዕቃበ ክገብር ስለ ዝደሊ፣ ገለገለ ነጊሮምኒ እንድዮም፣ ኣይድልን እዩ። እቲ ምዕራቖም ግን እቲ ዝበለጸ ጸጋ እዩ። እቲ ተሓቋቒፎም እሞ ሰለስተ ኣሕዋት። ስማዕ እሞ ዮናስ ሓወይ፣ ኣነ እዞም ተሰዊኦም ዘለዉ ኣሕዋተይ ወላ ከምዚ ናተይ ኮይኖም ተሪፎምለይ ተዝኾኑ ንዓይ ዓቢ ጸጋ እዩ። ብፍላይ ነደይ ዓቢ ጸጋ ምኾና ነይሩ። ሓው ኣይርከብኒ ማለት እየ። ሓው ኣይርከብኒ። ብጣዕሚ ብኦም ተሓጒሰ። ደዊሎምለይ ብዙሕ ርእይቶ ሂቦምኒ ብዛዕባኻ፣ ብዛዕባይ፣ ብፍላይ ንዮናስ፣ ብፍላይ ንዮናስ፣ ብፍላይ ንዮናስ ኢሎም። እሞ ጽቡቕ ወዲ ኸረን፣ ዝሓለፈ እዋን ኣልዒልናዮ ነርና ሓደ ኣርእስቲ፣ ከም ኣርእስቲ እውን ኣብቲ እንታይ ኢልና ነርና? ኤርትራዊ ኣብ ዝሃለወ ይሃሉ ትብል እያ ነይራ ኣርእስታ። ኣብኡ ብዙሕ ኮመንት መጺእና። ናይ ብሓቂ ከም ኤርትራዊ ከምዘየለ ፍቕሪ ሃገር ዘለዎ። ንሕና ኤርትራዊ ብግብሪ እዩ ፍቕሪ ሃገር ዝገልጽ። ባንዴራ እንዳብለብለበ እንዳፈከረ ገለ ኣይኮነን። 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 ንስኻ ልዕለይ ትፈልጦ እዚ። ናይ ኤርትራ ባንዴራ ኣብ ዕለተ ናጽነት፣ ኣብ ዕለት ፍሉይ ሃገራዊ በዓላት እንተዘይኮይኑ፣ ዝኾነ ይኹን ሰብ ደፊሩ እውን ኣይሕዛን። ብግብሪ እዩ ዘርእያ ነታ ባንዴራ። ሕድሪ ዋጋ ከም ተኸፍላ ዝፈልጥ እዩ። ሕድሪ ብግብሪ እዩ። ኣብ ብዙሓት ግን ከምዚ ንሪኦ ብዛዕባ ሃገሮም ተገዳስነት ዘይብሎም ክነሶም ግን ባንዴራ ግደፎ ብዙሕ ኢኻ ትርኢ። ሕጂ ሓደ ዝተኸታተለ እንታይ ኢሉኒ፣ ኣብኣ ከዓ ኣነ ከዘኻኽረኩም ኢሉ፣ ክገይሽ ከሎ ክመጽእ ከሎ ጥራይ ኣይኮነን ዝደፋነቕ ኤርትራዊ ኢሉ። እታ ናትካ እኳ ስሒቓቶ፣ እታ ጻዕዳ ርእሲ ይበኪ እዩ ዝበልካያ። ኣብ ፊልም እዮም እምበር፣ ኣብ ፊልም እውን ኣይበኺን እዮም ኢሉካ። ኣርቲፊሻል እዮም ዝገብርዎ ኢሉካ፣ ከምዚ ዝመጽእ። ኣብ ኤርትራ ግን ሓደ ኤርትራዊ ንባዕ ኢልካዮ ኣብ ተዋስኦ ዝኾነ ነገር ዘኪሩ ይነብዕ ኢሉካ። እዚ ብዝኾነ የለን ኢልዎ። ካልኣይ ከኣ ኢሉካ፣ ክትምርዖ ከላ ሓንቲ መርዓት ክትከይድ ከላ እንዳ ሰብኣያ ኣብታ ዕለተ መርዓ ፊቕ እያ ትብል ኢልዋ። ሓቂ። ኣብ ጸዓዱ ግን ትሕጎስ እያ ኢልዋ። ትሕጎስ። ፍሽኽሽኽ። ብርካ እንድያ ትወፅእ። በቃ እቲ ዘፍቀራ ጥራይ እያ ትሓስብ እምበር፣ የለ። እቶም ወለዳ ኣይንታያን እዮም። ኣይንታያን እዮም። ኣይንታያን እዮም። ስለዚ እዚኣ ኸዓ ከዘኻኽረኩም፣ ፊቕ ዝብላ ብሓቂ፣ ኣለዎን፣ ፊቕ። ብሓቂ ግን ደይዘከርናያ ኣዘኪርና። ዝገርም እዩ፣ ብሓቂ ነገር እዩ። እዋይ፣ እሞ ክብረት ይሃበልና ንኹሎም ኮመንት ዝህቡና ዘለዉ፣ ደዊሎም ርእይቶኦም ዘካፍሉና፣ ዋንነት ናይ EMN ዝስምዖም ኣዚና ነመስግነኩም። ክብረት ይሃበልና። ብሓደ ክንቅጽል ኢና። እሞ ናብቲ ዓቢ ጋሻ ኢልናዮ ዘለና ክንመጽእ ሎሚ፣ ክብርቲ ወላዲትካ እየን። ሎሚ መጺአን ኣለዋ። ካብ ከረን መጺአን ኣለዋ። እንኳዕ ደሓን መጻ። እሞ ጸውዕወን፣ ድሕሪ እዛ ሓጻር መሰጋገሪት ምሰን ክንራኸብ ኢና። በላ፣ እንኳዕ ደሓን መጻኽን ኣደይ ጽጋይ። እንኳዕ ደሓን ጸናሕኩም። ኦ፣ እንኳዕ ደሓን መጻኽን። ሕራይ በላ እስኪ፣ ንዕነ በዚያ። ሓያል ተዋሳኢት እያ። ሓያል ሽማ ኣባይ ኣደይ ጽጋይ ዮሃንስ ልባብ። ልባብ። ከመይ ኣለኽን ጥዕናኽን? ደሓን ኣለና። ቆንጆ እንዲኽን፣ ዳ ንእሽተይ ኢኽን ዘለኽን? ዋ፣ ወረ ገና። እዋይ። ደቀይ ተወሊዶም እነ እንደ ክንዲ ሰብ መጺኦምለይ። ዝገርም እዩ። ዋ፣ ንዓይ ድሃቦ ንሓደ ሰብ ኣይሃቦን። ኣይሃቦን፣ እወ፣ ብሓቂ ይመልኣልክን። ብሓቂ ከማን ንመስገና፣ ክብርን መስገናን እወ። ድሓ ደሊኻ ክብርን መስገናን ከማን ንመንግስቲ ሻዕብያ፣ ብሓቂ። ንመንግስቲ ኤሪትራ። ኣነ ብኹሉ መሰለይ ሕልው፣ እወ። ብኹሉ መሰለይ ተሓሊ መሬት ዝረኸብኩ ሰብ እየ ከማን። ብሓቂ። ኣብ ገዛይ ዘለኹ እየ። እንቋዕ ሓጎሰክን። እወ፣ ሓጎስ እንቋዕ ኩልና ሓጎሰክን። እዞም ደቀይ። እሞ ከመይ መጺኽን? ከመይ ኣሎ ዓዲ? ጽቡቕ። ከረን ከመይ ኣሎ? ጽቡቕ ኣሎ። እወ። ጽቡቕ። መዓስ መጺኽን? ብቕድሚ ትማል። ብዓርቢ። ዓርቢ። ዓርቢ። ኣሃ። እሞ ሰሙንክን ኮይኑ? ወይ ናይ ዓርቢ። ዓርቢ ትማሊ እንዲ፣ ትማሊ ቀዳም እኮ። እወ። ትማሊ ሓሙስ መጺእና። ሓሙስ መጺኽን? ሓሙስ ኢና፣ ትማሊ ዓርቢ እንዲ። ቀኒኽን ኢኽን ማለት እዩ። ሎሚ ቀዳም እዩ። ኦይ፣ ጽቡቕ፣ ጽቡቕ፣ ጽቡቕ። ከመይ ኣለኽን? እሞ ትሰምዕኦ ዶ? ወዲ ኸረን ነዛርቦ ከም ዘለና ሰብ ኩሉ የዘናግዕ። ፈሊጥና ተቐቢልናዮ ኣለና። እንታይ ጠፍኦ? ኣይጠፍኦን። ክፍጠር ከሎ ብልሂ ኣነ ክነግረካ። እወ። እወ። ካብ ንእሽትኡ። እወ። ኣብ እንዳ ፍራቴሊ ቀዳማይ፣ ቀዳማይ፣ ቀዳማይ ይወፅእ ነይሩ። ሸውዓተ ብልጫ በፂሑ እዩ። እወ። ኣብ ሸውዓተ ብልጫ ክበፅሕ ከሎ ግና ንምኻድ መፅያ። ምኻድ መፅያ፣ እወ። ስምዒ፣ ኣነ ብጫይክን እየ እኳ። መን ደኣ ብጫ እየ? እዚ ወድኺ ኳሕሰም ኢላ ዝዓይነየ ንስተጋደልቲ ከይዳ እዛ ልበይ። ኣሕ፣ ካዕ እዩ ዝውስኸሉ። ባዕሉ? ባዕሉ። ክንብል፣ ክንብል ቋሕ ኢላ ሰም ዓይነይ ክብል ምኻድ መፅያ። እወ። ኣነ ገሸ ከለኹ። እወ። ናበይ ገሽክን ነይርክን? ገሸ ጉርዒ ከይደ ብስርሐይ። እወ። ስራሕ ትሰርሕ። ሕጂ ምፅእ እንተልኩ፣ እዚ ቆልዓ በይኑ። ኣታ ሓውካ ኸ? ሕጂ ትም በሊ ትዛረቢ። እሂ፣ ወድኺ ጠፊኡ። ዋ፣ ኣበይ ጠፊኡ? እንታይ እዩ ከይዱ? ብፍርሂ ርኢኻ፣ ክንደይ ጭንቂ ሕሊፈ፣ ኣድጊ ዝጸዓኑ ክሓትም፣ ኣድጊ ዝጸዓኑ ክሓትት፣ ከም ዝኣምሰለ ቆልዓ ዶ ርኢኹም፣ ከም ዝኣምሰለ ቆልዓ ዶ ርኢኹም ክብል ሰብ ጸሓፋ ዝብልዎም። ሕጂ ኣሰበይቲ ሓጻር ስረ ገይሩ በራሕ ቆልዓ በትሪ ቀጣን ዝሓዘ ኣብ ክፍሊ ህዝቢ ኣትዩ ይብሉኒ ሕጂ። እወ። ኣብ ጸሓፋ፣ ጸሓፋ ተባህለ ዓዲ። እወ። ካብኣ ንሶም እንዳ ሰለያ ረኪቦሞ። ሒዞሞ እንዳ ሰለያ። ገርገር ኣብይዎም ከይዱ ንምሉኣት ብጾቶም ቃል ኣመሓሊፎም። ኣዲኡ ክትመጸኩም እያ፣ እዚ ቆልዓ እዚ ከይትሕልፎ ምለስዎ ኢሎሞ። እወ። እዚ ጓዕዳድ ዝብልዎ ምጽእ ተልኩ እንዳ ሰለያ ነይሮም፣ ከም ሎሚ ኣይኮነን። ወረቐት ሂቦምኒ፣ ናይ ሽዱሽተ መዓልቲ ከኒና ሂቦምኒ። ከይትሓሚ ኢሎም። ክኸይድ፣ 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 ሕጂ ገርገር ዝብልዎ ኣሎ እኳ ጎልጎል፣ ብጀካ ግንድዒ ካልእ የብሉን። እቲ ሰብኣይ ኣብኣ ጠጠው ኢሉ ጸንሓኒ። ኣሰይቲ፣ ኣበይ ኺ? ደሓን እሞ፣ ኣነ ንስኻ ንረዳድኣሉ ብሎ። እወ። ኣበይ ኺ? ደሓን ኢለካ እኳ ኣለኹ፣ ወዲእና ኢና ኣነ ንስኻ። መገዲ ጥራሕ ተርእየኒ። መገዲ ርእየኒ እንዳ ክፍሊ ታዕሊም መጽየ። ክፍሊ ታዕሊም ሕጂ ሰበይቲ ኣደ ቆልዑ ጸኒሓትኒ። እወ። ምጽእ ኢለ ክዳነይ ክቕይር፣ ውይ፣ ኣደ ድሓኖም ደኣ ከይትኾኒ? ትብለኒ፣ እወ። ኣይ፣ እሞ ድሓኖም ደኣ። ኣይ፣ ተኸይዱ ድዩ? እወ፣ ኸይዱ። ሕጂ ናይ ክፍሊ ታዕሊም ክወጽእ ረኽቦ። እወ። ኣበይ ኸ ሰበይቲ? ይብለኒ፣ ካብ መዛ ወረቐት ተቐበለኒ። ሓር ትዛረበኒ። ቅድም መሶብ ትዕርፎ እስታይን ትቕበሎ። እወ፣ ኣዝሕል ተብሎ። ድሕሪኡ ተዝሕሎ፣ ድሕሪኡ ትሓተኒ። ርኢ ቢላ፣ ኣደ ድሓኖም ዲኸ? እወ፣ ኣደ ድሓኖም። ንዕበል እተዊ። ክብሪ ብክብሪ ተቐቢሎም፣ ንክብሪ ሎምን ቀደምን ሓደ ኣይኮነን እዩ። እወ። ሓሊፋ እኳ እታ ቃልሲ ብእውነት ብልበይ ኣነ። እሞ እንታይ ንግበር? እንታይ ክትገብሪ ኢኺ ሕጂ? ዋ፣ እንትዒ እስኻ ደልካኒ። ንዕናይ በለ ዕዳጋ ናብ ሓድሽ ዓዲ ክፍሊ ህዝቢ ክመፅኦም ምስኦም ተረዳዲእና ንሳሕል ክትከዲ ኢኺ። ሳሕል ከይድኪ ግና ኣብዚኣ ዲኺ ክትእትውዮ ሱዳን ክትእትውዮ ሓንቲ እያ ትመርፂ። ዋ ኣነ እሞ ንዕኡ ከምፅእ ክኸይድ እዚ ሓደ ቆልዓ ሓዲገ ከጥፍኡለይ እንድዮም። ንዕናይ በለ ምስኦም ክንረዳዳእ ኢለ ዕዳጋ መፂእና ተረዳዲእና። እሞ እዚ ሓደ ቆልዓ ከዓ እንድሕርኡ ዘይትኸዲ ከይኮንካ ተምፅዮ እዚ ቆልዓ። ነዚ ምዕባዩ እያ ትብለካ። ንምዕባዩ እዚ ተሰውአ። እዚ ሕጂ ብወራራት ተሰውአ። እዚ ሰውአ። ንዑ እያ ትብለካ ዘላ። እወ ሕጂ ዋ እሞ ንሱስ ከምፅኦ ኣይክእልን እየ፣ ኣነ ክእሰር እየ። እሞ ድሓን በል ድኽእል እንተኮይኑ ገመል ፅዒኑ ድኽእል እንተኮይኑ ሱዳን ክንሰዶ፣ ዘይክእል ብገመል ጌርና ንብረት ከነምፃልክ ብዚኣ ድኳን ክንከፍተልክ ብሉን። ኦይ ኣነስ ኣይጥዕመንን እዩ ከረን ሓዲገ። ቆልዓ ግና ከይዱ ዶ ኸላስ እንታይ ዝገብሮ የብለይን ኣነ ኢለ በዚ ወዲአዮ። ድሕሪኡ ዝነበረ ንብረት ናቱ ብልጭኡ ዋላ ገሊኡ ዋላ ወረቃቕቱ ከይእሰር ኩለን ሓዊ እንዲደየን ኣነ። እንዲዳቶ። ኣብ ትምህርቲ ንበርቂ ይሓልፎ እዩ ነይሩ። ብትምህርቲ እንታይ እሞ ከይዱ ከኣትዩ ተመስገን። እዛ ምድሪ ፅጋይ ፅጋይ ትጨኑላ እንዳለ ኣትዩ እንዳ ምልክት እዩ ገይሮሞ ነይሮም። ኢራ ጉኒ ኢራ ኣትዩ ነይሩ ቅድም። ካብ ጉኒ ኢራ እዩ ድሓር ከረን መፅዩ። ኣንታ እዛ መሬት ከዓ ፅጋይ ፅጋይ ትጨኑላ እስከ ማዕድዋ ኢልዎ። ምስ ወደይ ተራኺበ ኮይኑ ከዓ እዚኣ ፀገም እዚኣ ረኺባቶ። ብርታይ ክመፆ እሞ ስታይ ዳ እዚኣ ምስ ኮነት ርኢኻ ምስ ኣቶ ከዓ ተመስገን ጎይታ ኢለ። ክንደይ ደቅኽን እዮም ንገድሊ ከይዶም? ቅድም ከረን ተታሕዘትላ ዝኸደ ወዲ 14 ዓመት እዩ ነይሩ። የማነ ንብሎ ምንኣስ በኹሪ። ሰላሕታ ተሰውአ እዩ። ሕጂ ንሱ ክኸይድ ቅድሚ ምኻዱ እንታይ ይብለኒ? ፅጋይ ኣነ ብጫይኪ ይኮንኩን ወዲ ሓትነይ ኣብዚ ጥዑም ኢሉ ልኢኹለይ ስለ ዘሎ ኣነ ንሳሕል ክኸይድ እየ። ንስኺ የማነ ክትብሊ ኣነ ፅጋይ ክብል ኣብ መንጎ ከይንጠፍእ። ሕጂ ዓዲ ከይሓዝ ክብለኒ ቆልዓ ከይዱ ከይዱ ከምኡ እውን ተመንቀሳቒሶም ብዓድና መፂኦም ነይሮም። ዋስደንባ ዝበሃል ዓዲ ኣብ ዋስደንባ ኣነ ይፀናሕኮ ንወደይ ነዞም ሰለስተ ኣሕዋቱ ርእዩ ከይዱ ነዚ ሳልሳዮም። ድሕሪኡ እዚኣ ዓባይ ክትብል ክትብል ርያድ ትኸይድ። ሕጂ ታማኣ እንታይ ትብለኒ? ዋላ ናፊቓ ትምፃእ ነዚ ቆልዓ እዚ ሕጂ ኸይድ። ንገዳርፍ። ገዳርፍ ምስ ከድና ጓል ትመፅእ ልውየት ገይራ። ሕጂ ቤተክርስትያን ኣርፊድና በዚኣ ኣጉዶ ፅጋይ ፅጋይ ኣድሓኖም ንኣሞ እዛ ጓል ረኣያ ክትልሀ ትመፅእ ኣላ እዛ ፅብቕቲ ቆልዓ እብሎ ከኣነ። ርይ ሰበለኒ ሕጂ ፅጋይ ኢላ በዛ ክሳደይ ምስ ሓነቐትኒ ኣሞኣ ተርግሳ ኸባይ ምስ ኣሞኣ ዓብያ ጓል 3 ዓመት ከላ ኣብኡ ህውኮት ተገይሩ ኣነ ኣሕዋተይ ክዕቢ እየ፣ ኣደይ ኣሕዋተይ ስለ ድዕቤት ኣነ ሕጂ ኣሕዋተይ ክዕቢ እየ ኣይምርዖን እየ ትብሎ። እዚ ሕጂ ወሊዳታ ዘላ ቆልዓ ሰብኣያ። የማነ ቅድም ተጋዲሉ ዶ? 77 80 ዓመተ ምህረት ከዓ እዛ ኣዜብ ትብለካ ጓል ስዑዲ ይሳጓ። ፅቡቕ። እሳ ተጋዲላ። ሕራ። ሕጂ ክልተ ተጋዲሎም ኣሎ። ብድሕሪኡ ኣነ ጋደል ኣሎ። እንታይ ተሰሚዑክን መጀመርያ እቲ ቀዳማይ ክኸይድ ከሎ? እንታይ ክንብል እሞ ሃገር እንታይ እንድያ። ኢልክን ሽዑ? ሃገር እንድያ እንታይ ክንብላ? ኩልና እንዲና እሞ ስምዒት ነይርና ኣብቲ ግዜ እቲ ዳ። ከመይ ጌርካ ንዓኻ ከይርኢኹ እንተሓዲረ ኣነ ድቅስ ዶ? ኣይድቅስን እየ። ዋላ ፍራህ እንዳተሓለለኻ ምስ ብጮትካ። ሕጂ ምስኡ ከለኹ ከፋንወኒ ሓደ ታንኪ ንብሎ ወዲ ኣትዩ። ዓዲ ቀይሕ እዩ ዓዲ ኸማን። እዚ ወዲ ሕጂ ክቆርሱ መልሶ መቋቋም ንብሎ ነይሩ። ክቆርሱ ካብ ስቢዳ ካብዚ እንዳ 74 ዘሎ ቦታ ካብኡ ክኸዱ ንረኽቦ። ፅጋይ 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 ይብለኒ። እውይ ከሊብ እውይ ታንኪ ኣበይካ እቲኦም ጠን ሓንቲ ይብሉን እዮም። እዚ ወደይ ይርእየኒ ንብሎ ኣርእኒ። መን እዩ ሽሙ? ታንኩ ብሎ ተጋዳላይ እዩ ኮነ ነበር። ኢሉ ኣትዩ እኮ። ኮነ ኢሉ እዩ። ፈሊጡ እኮ ኣትዩ። መታን ሕጂ ክስለ ውሽጢ። ኣትዮም ቆሪሾም ክመፁ መሊሰ ረኽቦ። ኣታ ወደይ እዚ 10 ቅርሺ ንሳብና ሃቦ። እንካ ወደይ እዩ ወዲ ሓብተይ እዩ ማማ መስኪን ሃብዮ በለ ኢልኒ። ሕጂ ፅጋይ ፅጋይ ኢልኒ። ኣጆኹም በልዮም ክሓድጉ ዓድና ክሓድጉ እንዳሰለያ ከይዶም እዮም ወዲኦም። ኣቲኺ ሓንቲ ትኾኑን ኢኹም ቦታኹም ኣይትሕደጉ በልዮም ኢልኒ። ዓዲ ኣትየ ዓዲ ኣትየ ተመሊሰ ቦታኹም ኣይትሕደጉ ኢልኩም እዩ ታንኪ ብቦታኹም ሓዙ ኢለዮም። ነድሓኖም ሕጂ ምስ ከደ ኣብ መገዲ ዓድና ረኽቡኒ። ኣፅጋይ ማሕበር ነይሩ መድህን ኣለም ናይ ሓወይ ኣበይኺ ማሕበር? ዋ እሞ ኣድሓኖም ከይዱ ሰለስተ ቅነ ገይሩሲ ንምንታይ ደቅሽኪ ቀኒኺ? እሞ እንታይ ክገብር ኢለዮ? እንታይ ክገብር ኣነ ፀቢብኒ። ፈሊጠ ኣለኹ። ፈሊጠ ኣለኹ እንተሞትኩ ከሞ። ንስኹም ኣለኹም ኣነ ኣለኹ ዋላ ሓንቲ። እሞ ጽባሕ ኣብ ገዛ ጽንሕልና ኣብ ማሕበር ቦታ ፈሊኽልና ዝጸንሒ ፈልየሎም ተመሲሖም ወረቐት ሂቡኒ። ወረቐተይ ሒጀ ጓዕዳድ ዝበሃል ዓዲ ሓዲረ። እዚ ዝበለትካ ማለት። እወ፣ ካብ ጓዕዳድ ናይ ሽዱሽተ መዓልቲ ክኒና ሂቦምኒ። እንዳ ክፍሊ ታዕሊም ከይደ። ክፍሊ ታዕሊም ከኣ እንታይ ክንገብሮ ኣብዩና። ቆልዓ ውዑይ እዩ ኣብዩና ከይዱ። ንሕና ከኣ ኣብ ጸላኢ ከይኣቱ፣ ኣብ ሓደ ገለ ከይኣቱ ኢልና ንሳሕል ሰዲድናዮ። ወዲ ዓድኹም ኣሎ ምስኡ ኢሉኒ። እኸይድ ተበልኪ እዚኣ ናጻ ሳሕል በጺሕካ ክትመጺ ትኽእሊ ኢኺ። ምሉእ ፍቓድ ኣለኪ። ሓንቲ ኣብዚኣ ትእትውዮ። ሓንቲ ሱዳን ክትእትውዮ ኢኺ። ዋ፣ ኣነስ ኣይኮነለይን ነዚ ሓደ ቆልዓ ሓዲገ፣ እዚ ዳሕራይ ተሰውአ። እወ። ምዕባዩ። መን ሽሙ? ያ። ሃይለ። ክንደይ ንገድሊ ወፂኦም ኣደይ ፅጋይ? ሰለስተ። ኣገልግሎት ከዓ? ክልተ። ክልተ። ካብዚኦም ተሰውኡ? ካልኣይ ዙር። እወ። እዞም ካብ ኣገልግሎት ተሰውኡ ክንደይ እዮም? ሓደ። ሓደ ስዉእ። ስለዚ ሓሙሽተ ደቅኽንስ ወፊኽን ኢኽን። እወ። ኣደ ጀጋኑ ኢኽን ማለት እዩ። ወዲ ኸረን ከመይ ነይሩ ጠባዩ? እስከ ካብ ንእሽቱ እስኪ ብዘይ ቃል ዓለም ንገራና። ንሱ እኳ ነገረና እንዲ። እንታይ እሞ ክመጾ? እወ። ምስ ዝኾነ ኣጻውት፣ እጻወት። እወ። ዋላ ሓንቲ። እሱን ትምህርቱን። እወ። ኣብ ትምህርቲ በርቂ እዩ ነይሩ። ላኪን ወፂኡ ሜዳ። እወ። እሞ ቅድሚ ምውፅኡ እምበር ዋላ ዋዕኡ ከመይ ነይሩ? ዋላ ቅድሚ ምምፅኡ ከማን። እወ፣ ዋዕኡ። እጻወት፣ እጻወት። ደካ ጸውቲ እንታይ? ዋዛ ኣለዎ። ተባኣሳይ ዶ ነይሩ? ኣይ፣ ተባእሰን ባእስሲ። ባእሲ ይነበሮን? ኣይነበሮን። ባእስሲ። ሕራይ፣ ቅድሚ ንሜዳ ምውፅኡ እንዲና ሕጂ ንብል ዘለና፣ ብዙሕ ዝኽርታት ኣለዎ ናቱ፣ ምሳኽን ከዓ ዘለዎ ፍቕሪ። እዎ። ከም ሕሳስ ልደ መጠን ወድኽን፣ ተፈታዊ እንዲ ሕሳስ ልደ? እወ። እወ። ምስ ከደሲ ከመይ ጸሚኩን ሽዑ? በቲ ሓደ ወገን ፍቕሪ ሃገር ግድን ኮይኑ ኢልክን። እዎ እሞ። ምስቲ ዝነበሮ ዋዒ፣ ምስ ረሓቐክን ትጽምዋ ከመይ ከኢልክኖ? ደሓን እዩ፣ ኩሉ ክኢልናዮ። እወ። ኩሉ ተኽኢሉ። ሕጂ ርኢኻ ዮናስ ዓርከይ? እወ። ሓደ ንፍዕ ኢለ እየ ነይረ ኣብ ገዛ። በዓል ኣንቲ ምስክረለይ እያ። እወ። ዕንጨይቲ ነጥራሕ እያ ትወፍር። እወ። እሱ ኣኺሉ ተባሂሉ እቲ ሓደ ደው ኢሉ እዩ ነይሩ። እወ። ዕንጨይቲ ኣግዜ እየ ኣይፈልጥን እየ ገመል ክነግረካ። ባዕልኻ ኢኻ ባዕለይ እየ ዝወፍር። ምናልካ እንደ ቅድሚያ እንደ ዝብለካ ሓቁ እንድዩ? እወ። እወ፣ ወፍር። እወ፣ ይወፍር ባዕሉ። ወፍር። እወ። ፀሃያ ይወፍር፣ ኩሉ እየ ዝወፍር። ሕግዛ እየ። ወፊራ በዚ ጉርዒ ስራሓ ሸቐጥ ክትከይድ ከላ ኣብ እንዳ ኣውቶቡስ እየ ዝፅበያ። ጉሩበይ ሒዘ። እወ። ምሩቕ እየ ባ። ዘይከልዓለም እየ ዝብለካ ዘለኹ። ምክንያቱ ዳርጋ ዓቢረ እያ ኣነ ምስ ከድኩ። እወ። ንብረታ ተሰኪመ ገዛ። ባዕለይ ቡን እገብረላ። ናለ ቅድሚያ። እሱ እኮ እዩ ትኽበድ ትደክም ዝገብሮ። ማራ ደኺማ ስለ ትመፅእ እወ። ማይ ኣውዕየ ድኳን ውሽጢ እየ ኣላትኒ። ኣብኣ ኮፍ ኢለ ዘነጋራ ሓፅባ። እወ፣ እታ ቡና ምሩቕ። እገብረላ። ምሩቕ፣ ምሩቕ ሕጂ ኢኻ ወዲ ንገርገር ምስ ከደት፣ ናብ እወ። ገርገር ምስ ተመልሰት ንከረን ሓፍ ዘይብል ዓሶ ሒዝዋ። ከቢድ ዓሶ። እንኳዕ ሽዑ ኣይሞተትና። እወ። ሆስፒታል ኣትያ ከቢድ፣ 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 ከቢድ ሽግር ተሓሊፉ። እወ። ደሓር ባዕላ ትቐጽለልካ ከማን፣ ኣብ ገለ ገሻ ነይራ ኢልዋ እቲ ዶክተር ናይ ወተሃደራት። ዶክተር ምስ ረኣየኒ ንወዲ እወ። ሓብተይ እንታይ ኢልዎ? እወ። ኣበይ ከይዳ ነይራ ኢልዎ? ኣበይ ወፂኣ ነይራ? እዚ ሕማም እዚ ሕጃቶም መፂኣ ደላስ ናበይ ወፂኣ ነይራ? ክኒና ኢለካ ናይ ሽዱሽተ መዓልቲ ሂቦምን እንዳሰለያ። እወ። ናይ ሽዱሽተ መዓልቲ ክኒና ወዲአ ኣትየ። ሕጂ ሓሚመ ስዊዳነ ምስ ኣተኹ፣ ኣበይ ከይዳ ነይራ ኢልዎ። ኣይሓፈረሉን ወዲ ሓብተይ ከኣ። ከይዳ ነይራ ገርገር ወዳ ከይድዋ ገርገር በፂሓ መፂኣ ብኡ ደኣ ብኡ እዩ። እሞ ብኡ ዝኣተዋ ሕማም። ሕማም። ሓቲቱኒ ከኣ ወይለ። እንታይ ደኣ ክገብር እሞ ኢለ። ሽዑ ተፈዊሳ ሓቲቱኒ። ሓውያ። እንታይ ብሰንከይ ማለት። እንታይ እዩ ፀገምኩ ኢሉኒ። ኣነ እዞም ቆልዑ እዚኦም ደም ሓሪአ ብሕቆይ ተሰኪመ ዘዕብኹም ቆልዑ እዮም ኢለ። ወዚ ቆልዓ እዚ ከይድኒ። ምስ ከደኒ እሞ እንታይ ክገብር ደኣ ኢለ ነቲ ዶክተር። ዋ፣ ሓቂ ክለኹ ኢሉኒ። ሽዑ ደሓን እዮም ነይሮም፣ ከም ሎሚ ኣይኮነን። ዋ፣ ከዓ መስገን ኣምላኽ ከዓ ኣትዩ። ብስልሙ ከይዱ፣ ብስልሙ ኣትዩ። ሕራይ ኣደይ ፅጋይ፣ ኣብቲ መጀመርያ ኣብ 91 ናፅነት ክኸውን ከሎ ከመይ ተፀቢኽን ነርክን? ይመፀለይ ዶ ኾን ዶ ትብላ ነርክን? እስኪ እንታይ ትፅቢት ነይሩ? ኩሎም እብል ንኩሎም። እወ። ኣትዉ ዶ ኾም እብል ኩሎም። እወ። እወ እሞ፣ ሕጂ ኣነ ርኢኻ ክኸውን ክኸውን ከማን ስጋዕ ዓላ ዓደረሶ ዝበፃሕኩ እየ ኣነ ብገድሊ። እወ። ዓላ ዓደረሶ እሱ ዝቆልዓ ከይዱ ኣሎ። እወ። እሱ ደኣ ርኢኻ ኣቱ ዶ ኣይኣቱን? እወ። ከይኣቶ ከሎ ሕጂ ገዛ ከይመፀኒ ከሎ እዚ እንዳ ኢራ፣ ግን ንኢራ እንዳ ምልክት እዩ ነይሩ እኮ። ትፈልጣ ነርክን? ኣነ ከሎ ክፈልጥ ዳ ድሓር ክፈልጥ እምበር። ኦ፣ ናብ ሽዑ ደኣ ማለት እየ። እወ እሞ። ሽዑ ሲ ናፅነት እንዲ ኮይኑ? ኣትዩ እንዲ ገዛ ኣይኣትዎን ንሱ ተቐዳዲሙ። እወ። ትኽ ኢሎም ግን ንኢራ እዮም ገይሮሞ። ግን ንኢራ በይ መስለካ? ጎቦ ኣላ ግን ንኢራ ንብላ። እወ። ኣብዚ ትሕቲ ዓተ ከሌዛን ዘሎ ዓዲ። ሕጂ ኣብኡ ኣትዩ ኣታ እዛ መሬት ፅጋይ ፅጋይ ትጮንላ መስለኒ። ኣነ ኣስመራ ኸይድ ነይረ። ጽጋይ ጽጋይ ትጮንላ ኣንቲ ኣላ ዶ ትብልዋ ኢልዎም ብጾቱ። ንሱ ባዕሉ። እታ ኣደይ ጽጋይ ኣላታ እዚ ገዛ ክትጸንሓና ኢለ። ሕጂ ምጽእ ተልኩ ካብ ኣስመራ ወደይ ገዛ መጺኡ ጸኒሑኒ። ዋ እቲ ታሕጓስ ታሕጓስ እዩ። ትጽቢትክን ከመይ ነይሩ? ዋ እሞ እንታይ ክብለካ፣ እቲ ደኣ ካብ ኣምላኽ እንዲ ትጽቢት። እቲ መስዋእቲ ካብ ኣምላኽ እዩ። እቲ ደኣ ኣቶ ክኣቱ እዩ። እቲ ድኸደ ከዓ ከይዱ ኣሎ እንዲ። ከመይ ተሰሚዑክን ሽዑ ምስ እሞ እንታይ ረኣኽኖ? ክገብር? ሃገር እኳ። ሃገር ምስ መጸ እንታይ ተሰሚዑ? እንታይ ኢልክን? ተሓጎስክን ከመይ ገሊጽክን? እወ። ሕሳስ ልደ ወደይ እንዲ ብሕልፊ ከማን። እወ እሞ ዕልል ኢልክን? ዕልል ኢለ። ኣነ ኢልልከ። ጸሊና። ከመይ ተቐይሩ ዶ? ኣለሊኽኖ ዶ ብቐሊል? ሽዑ ደኣ እሞ ጽቡቕ እንዲ ነይሩ ኸዓ። ንእሽተይ እዩ እኳ ኸዓ፣ ዓዶ 14 ዓመት እኳ ኸይዱ። 14 ዓመት ከይመልአ። ቋሕ ኢላ ሰምዓይነ ምስ ተጋደልቲ ኸይዳ ልበይ እንዳለ። እንታይ ትብሎ ነዚ? ፍቕሪ ሃገር እዩ ካብ ንእሽቶ። ሃገር ሃገር እያ ንኹልና። ኣነ እውን ዋላ ሕጂ ሲ ሃገር ሃገር እንድያ። ከም ዘልኩኻ እንዳሰላ ክሳዕ ክልተ ቅነ ዋላ ንሓወይ ኢሎሞ እንታይ ክትገብር ካብ ጽጋይ ከይዱ ዝቆልዓ ከይዶም ዘለዉ ዘይኣኽልዋ። ንምንታይ ትም ኢልካ ኢልዎ። ሓወይ ከዓ ውላዱ ነናይ ውላዱ ሓስቦ ሰብ። ወረቐተይ ሂቦም ንኸዓ ብግቡእ ከይደ። ከይዱ ጸኒሕኒ። ክምለስ ከዓ ኮይና። እሞ ትመልስዮ ኢሎምኒ እንድዮም ሓንቲ ሓደ ጎኒ ዓይ ሓንቲ እኳ ዋላ ሕጂ እውን ዳሰላያስ ብሓቂ እዩ። እወ፣ ጽንዕቲ ደ ኢኽን ብሓቂ። ሕጂ ኣድሓኖም ከም እንሪኦ ዘለና ፍሉይነት ናቱ ዝኾነ ነገር በዲሁ ይኸይድ ኣሎ። ተጸጊመ ኣይብል፣ ሰንኪለ እውን ኣይብልን። ከምኡ ስለ ዝኾነ ከዓ እዩ ንኻልኦት። እወ፣ እቲ መጀመርያ ከምዚኣ ምስ ኣጋጠሞ ከምዚ ዝብል ዶ መሲሉክን ነይሩ? ከምዚ ኢሉ ቆይሙ ዝኸይድ? ተስፋ እኳ ኣይነበረኒ ክነግሩኒ ከለዉ ዳ። እወ፣ እንታይ ሽዑ? እዋይ ኢለ እንድየ ኣልቂሰ ብስርዓት። እወ፣ ኣበይ ነይርክን? ከረን። እወ፣ መጺኽን ናብዚ ሽዑ? ንሱ ወፂኦ፣ ስድሩስ ነይሮም እንድዮም ሽዑ። መፂኦም። መካነ ህይወት ተመጻእኩ። ወዲ ሕሎ። ላኪን ጽጋይ ተገደሸኪ። እንታይ ኮንክ፣ እንታይ ኮይኑ ኢሎምኺ? ይብል። ንሱ ኢሉኒ ካብቲ ኩሉ ህዝቢ ገሪምዎም እቶም ተጋደልቲ። በዓል ወዲ ኸረን። ባዕሉ። እወ፣ እንታይ ኢልክን? ኮይነ ኢልክ ዘይትተባብዒ ጠባይኪ ትሓድጊ። ከም ሰበይ እኳ ይስንክልና ኢለን። ኣነ ሓልፈሉ ይበልኩን። ግን ኣብ መስገን መድህን ኣለም ካ ንህለ። ወሊዱ ዘሚዱ መስገን ኣምላኽ። የመስግኖ ንኣምላኽ ኣነ። ከምዚኣ ኢሉ ዝቐውምስ፣ ኣይመሰለንን ብእውነት። ዝሓልፈሉ ዋላ ምስኡ ዝነበሩ። እዛ ቆልዓ ጥንስቲ እያ ነይራ ሽዑ። እዚ ሙሉእ ብርሃን ድሓር ሙሉእ ብርሃን ደልዎ ተጋደልቲ ባዕሎም ናይ ስቢዳለ እዮም። ጥንስቲ ነይራ። እዛ ቆልዓ ተወሊዱ ሙሉእ ብርሃን ኢሎሞ ስንኩላን። ስንኩላን እዮም ሙሉእ ብርሃን ኢሎሞ እኳ። መልሹ ነዚ ንእሽተይ ከዓ ተመስገን ኢሎሞ ስንኩላን። ኣነ ክነግረካ ስንኩላን እዮም ጸዊዖሞም ደቁ። በቲ ዝነበሮ ዝሓልፈሉ ይመሰሎምኒ። እወ፣ እዛ ብርክቲ እዚኣ ግና ጥንስቲ እያ ነይራ ኣብዛ ርእሲኡ ምስኡ። ሙሉእ ብርሃን ተወሊዱ፣ ሙሉእ ብርሃን ኢሎም እንዳ ስንኩላን። ንስኽን ከ ከም ወላዲት ከምዚ ኢሉ ክትርእዮ ከለኽን ይገርመክን ዶ? ሂዳ ዘይገርመኒ። ገርመኒ ዋ። ዋላ ሕጂ ክወፅእ ከሎ ከማን ኣይክእልን ዓይነይ ደሎ። ከይትወድቕ እንዳልኩ እየ። እወ እሞ እሱ ግን ኣደልዲሉ እዩ ዝረግፅ። ኣምላኽ እንዲ ጥዑም። ናይ ኣምላኽ ጥዑም። ካብ ምንታይ እዩ ትብላ እዚ ኩሉ ጽንዓቱ፣ እዚ ኩሉ ነዚ በዲሁ ሕጉስ ኮይኑ ክነብር? ካብ ምንታይ ኮን ትብላ? መድህን ኣለም ባዕሉ። እወ፣ ህያው ዘለኣለም ብሓይሊ ኣምላኽ እምበር ብሓይሊ ሰብ ኣይኮነን። ትትረኽቦ እስኻ። ቀዳማይ፣ ቀዳማይ፣ ቀዳማይ ብልጫ፣ ሸውዓተ ብልጫ ወሲዱ እዩ። ነተን ብልጫ ሕጂ ኣነ ንሱ ምስ ከደ ጦር ከይኣስሩኒ ኩሉ እንዲ ድያ ሓዊ ኣይጸንሖን ንዕኡ እኮ። እቲ ጽንዓት ዮናስ፣ እቲ ጽንዓት ካብኣ እንዲ ኣብ ትሕቲ ፈጣሪ፣ ኣብ ትሕቲ ፈጣሪ ካልእ ኣቦይ ተጋዳላይ እንዲ ተጋዳላይ ስለ ዝነበረ ኣቦ ይፈልጥ እኳ እንዲ ኣቦ እንዲ ዓብየ ወሪድዎ። ክንዲ ኣቦታተይ ኣኮታተይ እዮም። ብዘይቀልዓለም ዮናስ ብልቢ ክነግረካ ጽጋይ ማለት ወላ ባዕሎም ኣሕዋታ ሳጓ ሸረሪት እዩ። ሸረሪት። ሸረሪት እያ ትበሃል። ጎያይት። ሳሬት ማለት እኮ እዩ። ጎያይት፣ ዋላ ኣብ ገድሊ ጎያይት። ከማን። ትኣልም። ሸረሪት ንፍዕት እያ። ኣብ ቃልሲ ኢድ ኣለዋ። ደብዳቤ ህብዋ፣ እቶም እንዳ ስለያ፣ እቶም ተጋደልቲ ዝነበሩ ከይፈርሀት፣ ከይተታሕዘት ከረን እያ ትእትዎም። ክትደፍር ከዓ መዓት እያ። ቀጥታ ሂባቶም ነቲ ዘድልያ መልእኽቲ ሒዛ ኸ ናብኦም እያ ትምለስ። ሕጂ ምስ ክስታይ ትርስዖ ኣላ። ተረዲእካ? ሓቦ ካብ መን ትወርስ? ካብ ኣዴኻ እዩ ወይ ካብ ኣቦኻ እዩ። ኣነ ግን ካብ ኣደይ እየ ወሪሰ እየ። ምክንያቱ ኣብ ዝባና ገረወኛ እንቋቑሖ ሸቂጣ እኮ እያ ኣዕብያትና ዮናስ። ከመይ ገይረ ኒሕ ዘይገብር ኣነ? ተረዲእካ? ወላ ኣብ ሜዳ ከለኹ ኣብ ዓይነይ እኳ ትረኣየኒ እያ። ግን ካብኣ ሃገር ኣቐዲመ። ሃገር ፈትየ ማለት እዩ። ካብ ንዓኣ። ተረዲእካ? ፍቓዱ ኮይኑ ኣምላኽ ከዓ ኣነ ብልበይ ይብለካ ኣለኹ። ኣነ እንተዝስዋእ ነይረ ንጽጋይ ከቢድ እዩ። እዚ ዘላቶ ዕድመ ኣነ ኣይመስለንን በይምፀንሓቶም። ወላ ኮታተ ይብሉ እዮም፣ እንኳዕ ዝንእሽተይ ኣተወ፣ ዝንእሽተይ እንኳዕ ኣሎ፣ ድሓር ሰምዐ፣ ልባኻ እዮንቡበ። ተረዲእካኒ? ሕጂ እንታይ ትብለካ ንሳ? ኣድሓኖም ወደይ፣ ዘይሓልፍ የለን። ዘይትሓልፍ ሞት ጥራሕ እያ። ኩሉ ዘረባ እሱ እዩ። ካብ ቀደም። ካብ ቀደም። ሕጂ ካብ ምንታይ እያ ሸረሪት ከም ትብል ዘላ? ዘይሓልፍ የለን። ዘይትሓልፍ ሞት ጥራሕ እያ ትብል። ኣጆኻ ማለት እዩ። እጎስሞ ብልበይ እየ ዝብለካ ዘለኹ። ልክዕ ማዕርያ እያ ዝጎይ። ማዕርያ ኣብቲ ቁሩብ ክዓፍ ኮላ ምስ ጀመርኩ ከዓ ገዲፈያ ከይደ። ትርእይኒ ኣለኹ ኢሉኒ። ወድኺ ወድኺ ኢሉኒ። ብሓቂ ከማን። እወ። ኣደ ዝብሉኺ ንስኺ ኸ። እወ። ኣሰር ሒዝኪ ትመጺ። እዚ ጎልጎል እዚ ትርእይዮ ኣለኺ ኢሉኒ። ንሕና ኸዓ ወይ ጸላኢ ረኽቦ ወይ ፈታዊ ረኽቦ። እዚ ቆልዓ እዚ ወይ ንዓና ከቕትል እዩ ወይ ንነብሱ ክቀትል እዩ ኢልና ኸዓ ወዲ ዓድኹም እቶም ዓወት 12 ክፍሊ ዝወደአ ወዲ ዋስ ደንባ እወ፣ መጺእዎ እወ። ምስኡ ሰዲድና። ከይተልኪ እዚኣ ናጻ እያ ንዓኺ። ንዓይ ሓንቲ ሓደጉን። ዋላ ሕጂ እውን ተፈላሊና እምበር ኣሎ ኣብዚ ሕጂ እዚ ኣባል ናህና ኣብዚ ራድዮ ማሪና ኣላ ሰበይቱ እቲ ሓደ። እወ። እወ። ነቦና ኸዓ ከይንዝንግዖም እስኪ ቁሩብ ንዘይተኸታተሉ በዓል ቤትክን ኣቦኻ ማለት እዩ መኣስ እዮም ተሰዊኦም? 2009። እወ። ንሱ ደኣ ክሳዕ ናይ ኣቦኡ ደሊኻ? እወ። ናይ ኣቦኡ ደኣ ስጋዕ ዓላ ዓዲ ረሶ በጺሐ ኣነ። ቀደም 76። ቀደም፣ ቀደም። እወ። 76። ሕጂ መልእኽቲ ትመጸካ ብእንዳ ሰለያ ወይ ብክፍሊ ህዝቢ። እወ። ብትሕትና። ንስኻ ኣይትኣብን ኢኻ። ኣነ ንዖም ከሐጉስ። 3 ሜትሮ በጀዲድ ነይራትኒ ነጸላ። ኣብዚ ሰምበል ነይራ ሓብተይ። ኣበይ ክጽጋይ ትብለኒ። ኦይ፣ ኣቲ ነዛ ንዕልቲ ሓብተይ ጓላ ሓሚማ ኣላ እሞ፣ ርብዒ ቡን፣ ርብዒ ሽኮር ከዓ ሒዘ ኣለኹ። ምስኣ ማጨሎት ክኸይደ ኢለ ከይደ። ከይደ ዓዲ ሓበሻ ዝብልዋ በዚኣ ኣላ ትርከብ። እወ፣ ዓዲ ሓበሻ። ዓዲ ሓበሻ። እወ፣ ሕጂ ሰብኣይ ጠጠው ኢለ ጸኒሐ ኣብ ጽርግያ። ያ፣ ኣሰበይቲ ኣበይ ኢኺ? ኢሉኒ። ዋ፣ እንድዒ፣ እዚ ዓዲ መን ትበሃል? ዓዲ ሓበሻ። ፈሊጠኪ ኣለኹ። ኣብታ ገዛ እቲኣ መርዑ ክቋነና ክጸንሓ ኸን ክቁነና ርእሰን። ንዕአን ማይ ኣስትያን ኢልኪ ትሓትየን ቅድም። እትን ደቀይ መዓልክን መርሓባ ኣደ። ኩሉ ሽዑ ምሁር እዩ ሰብ። ማይ ግዳ ኣስትያኒ ኢለየን ማይ ኣስትየናኒ። ኮፍ በለ ኢላ ላ መገዲ ጥራይ ሓብራኒ። መገዲ ሓቢረናኒ። ዓቐብ እዩ፣ ዓዲ ረሶ ክትወርድ፣ እወ። ከምዚ ኢኻ ትጣዋወ በቲ ሃገር። ሕጂ ክኸይድ ክኸይድ ኮፍ ኢለ በዓል ኣድጊ መጺኡኒ። ዋይ፣ ኣቦይ ረገጾ ኣባሓጎይ። እንታይ ክብል እየ ኣነ ዝኸይድ ዘለኹ ክብል ከሎ፣ ኣጆኺ ቀሪብኪ ኢኺ ክትወርዲ። ሪደ ጋዴን ድብልዋ ኣላ። ዓዲ ጋዴን ድብልዋ ኣላ፣ ዓዲ ረሶ ከይበጻሕካ። እወ። ኣብ ጋዴን መርዓት ረኺበ፣ ጤል ስሒበ። ማይ ሒዛ እቲ መርዓት፣ ሃብ እዛ ጤልኪ ማይ ተስቲኒ እንተኾንክስ ክሕዘልኪ ኢለያ። ሓማታ መስለኒ ምስ መጻእኩ፣ እወ። ማይ ክልእ ተብለኒ ሰበይቲ። ነዛ ጤላ ርክብ ኣቢላ ከይደ። ከይደ ጋዴን መጺአ። ዋእ፣ ንዓልኩም፣ መርዓ መዓልኪ። ዋእ፣ እዚኣ ድያ ጋዴን? እዎ። እንታይ ድኾንኪ ኢኺ? ዋላ ኣነስ ናባኹም ኢለ። ዋእ፣ ሰይቲ ባሻይ ደኣ ከይትኾኒ? እዎ ኣነ። ኣቦይ ንዓይሲ ባሻይ ይሰግኡ። ጽቡቕ ገይሮም ተቐቢሎምኒ። መን ትጸንሓኒ? ድፍቲ ንብሎ። ጎረቤትና እዩ ነይሩ ከማን፣ ሕጂ ዋሊኩ መይቱ። ኣዲኡ። እወ። ንዓላ ዓዲ ረሶ ክትወርድ እያ ካሳ ብዓባያ። ኣብኣ ምሳሐይ ዋላ ኩሉ ሂቦምኒ፣ እሞ ሕጂ እንታይ ክትገብሪ ጽጋ ይብሉኒ። ዋ፣ እንድዒ ከመይ ጌርኩም ትሰዱኒ? ንዕናይ በለይ ቤት ገርግሽ ዓላ፣ ዓላ ቤት ገርግሽ እያ ትበሃል ቤት ጽሕፈት። እወ። ቤት ገርግሽ ከኣ እዩ እቲ ቤተክርስትያን። ኣብኦም ኣምጺኦምኒ፣ ዋ፣ ጽጋይ፣ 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 ኦይ፣ እዛ ሽመይ እባ በርቲዓ ኣላ። ኢለ ሓጉሸ፣ ሓጉሸ፣ ለይቲ ተሲእና መራሒ ሂቦምኒ፣ ሰበይቲ ሕጂ እንታይ ትብል? ኣብኡ እንተኾይና ትኸይድ፣ ኣነ ምስኣ ክኸይድ እየ ትብለኒ። እወ። ኖ፣ ኖ፣ ኣይከይድን እየ፣ ደነ ደኣ እንታይ ክገብር ደኣ እየ ታሕቲ ዝኸይድ? ድብሉኹም ዘለዉ ዓዲ፣ ኣነ ዝኸዶ ኣይኮነን። ኣነ ካብዚ ክምለስ እየ ይብላ። ኣብኡ ትጸንሓኒ ሕጂ ቀዲማ እታ ሰበይቲ። እወ። ባእ። ዋ፣ እዛ መርዓት እዚኣ ክንደይ ትደርቕ ደኣ ኣይከይድን እየ ደለትኒ። ከይደ እየ ደኣ ክብለኪ ኮይነ ከኣ ኢለያ። ተቐቢሎምና ብጽቡቕ እንዳ መኽዘን ነይሩ ናይ ሰራዊት። ኣብኡ መጺእና ምስዚ ወዲ ክንምሳሕ። ሕጂ እተን ኣንስቲ፣ ዋ፣ ኣበያ እዛ ሰበይቲ፣ ኣበያ፣ ኣበያ ኢለንኦ። እንታይ ኣልክናኒ ከኣ ኢለናኒ፣ እንታይ ኣለኩን ንዓይ ድሕትት? ምሳሕ ትባና፣ ትባና፣ መሰልና ድዩ? ምሳሕ ኣይትባናን ከኣ ደሓን። ሂበናና ካብኣ መሪሕኒ ዓዲ ረሶ ወሪደ። ዓቐብ እዩ፣ ከምዚ ተተኺልካ ኢኻ ትወርዶ። እወ። ቴብ እዩ፣ ራድዮ እዩ፣ ህዝቢ እዩ፣ መን ኢኻ እሞ ክትብሎ ተጋዳላይ ኣብኡ። ዓዳይኒ፣ 76። ዋ፣ ዓዳይኒ ጨቆምጠን ሳግላን እዩ መሊኡ ዓላ፣ ከምኡ እንተሎ። እወ። ማንም ሰብ ኣይኣትዎን እዩ። ነባራት ተጋደልቲ እንተዘይኮይኖም ሓደ ሰብ ኣይኣትዎን እዩ። እወ። ኣቲና፣ ጽቡቕ ተቐቢሎምና። ሰለስተ መዓልቲ ብኣ ገይረ፣ እሱ መጺኡ፣ በዓል ቤትከ? እወ፣ እንታይ ሽሙ እቲ ዓዲ እንዲ ረሲዐ፣ ዓዲ ረሱ እኒው። እወ። ጸኒሑ ናይ ጠሓኒት እዮም ነይሮም ንሶም ሽዑ። ካብኡ መጺኡ ድሕሪ ሰለስተ መዓልቲ ንሱ ኸይዱ፣ ኣነ ብመራሕ ኣንፊ መገዲ ደቂ ምሓረ ወፂአ፣ ካብ ደቂ ምሓረ ዓደይ ተመሊሰ። እዋይ፣ ቀሊል ነገር ኣይኮነን እዛ ኣደይ ዋ፣ ፅጋይ። በዓል ቀሊል ቤትክን ተጋዳላይ፣ ስዉእ፣ ደቅኽን 20 ዓመት ተጋዲሉ ብኦም። ዝገርም እዩ። 20 ዓመት ኣትዩ። እወ። እዋ። እዋይ፣ ጸኒዕክን ከዓ ጸኒሕክን። በቲ በዓል ቤትክን ከፊልክን፣ በቲ ደቅኽን ከዓ ከፊልክን። ንዓይ ግና መቸም፣ እዚ እወ። ፅፍሪ በፂሕኒ። እወ። ንዓይ ኣኺልኒ። ዋላ ሰብ እውን ይብል እዩ ስጋዕ ሕጂ እኮ። እወ። ዋላስ። ሕጂ እቲ መጀመርያ ናብኣ ክመልሰክን ንሳ እንድያ እታ ቀንዲ ነተኩረላ ናይ ወዲ ኸረን፣ ከምዚ ዝኣመሰለ ሓደጋ ምስ ኣጋጠሞ፣ ሽዑ ተጸባይ ክኸውን እዩ ዝብል ኣብ ኣእምሮኽን ነይሩ ክኸውን እዩ ግድን። ዝወደይሲ ዝኩሉ ኣትዩስ ድሕሪ ናጽነት ካዩ ዝጋጢምዎ፣ ኢልክን ትጭነቕ ኢልክን ነርክን ማለት እዩ። እቲ መጀመርያ ግድን እዩ ከምኡ ክትጭነቓ። ክሳዕ ክንደይ ሞራል ይበክን፣ እዚ ናይ ኣድሓኖም ህይወት? ክሳዕ ክንደይ ሞራል ይበክን ንዓኽን የጸናንዓክን? እወ እሞ፣ እወ። እሱ ደኣ እሞ ኣብ ሃገር እንድዩ። ከም ናቱ ዝረኸበ ከዓ ሓደ ሰብ የለን። እወ። ምስኡ ዝወፁ የለዉ ድዮም? እወ። እወ እሞ። እምበር ብዙሕ ከም ትጫረቑ ይነግረና እዩ። ሓደ መዓል፣ እወ። ምሸት ምሸት እንታይ ይገብር ነይሩ ከይከደ ዝለካ? ጀለብያ ናተይ ይኽደን። ነተን ገዛውቲ መዓልክን እብለን። ወይ፣ ኣቲ ዝያዳ ሕፅይቲ መን እያ መሊቋ መዓልክን? ስጋ ሕጂ እኮ ዝክሮ እየን። እንዳ ወልዳይ እንዳዘከራ መይቱ ወዲ ምክኤል ሸገ ጎረቤት። እንታይ ይገብር ኢልክኖ? ነዛ ጀለብያ ኣይተኸዲኑ ሻሽ ገይሩ፣ እወ። መዓልኩም እብሎም እዚኣ ሸሸፊኑ። ድምፂ ቀይሩ። እዋ፣ ድሕሪ ኢሎም ኢዶሞ ኣድሓኖም፣ ኣድሓኖም ኢሎሞ። እዋ። እንታይ ዘይገበረ እሞ? እወ። ከላግፅ እዩ። ኣይደክም፣ ኣይደክም እዩ፣ ብጀካ ጭርቃን። እወ። ወላ እዚ ተጋዲሉ ምስ መፀ? ኩሉ፣ ኩሉ። ብድሕሪኡ እውን ከምኡ ቀፂልካ ኢኻ? ሮሜ፣ እ? ጭርቃን ዳ? እወ። ስርሐ። ስርሑ። ከመይ? ኣድሓኖም መፀ እኳ እዮም ዝብልዎ። እወ። ዋ። ዋላ ሕጂ እውን። ሕጂ እውን ሓወይ ኢልዎ ኣሎ እኳ። እወ። እምፀኣኒ ኣብ ዓዲ ገዛይ ከፊተ ጥለይ ሓሪደ ክቕበሎ የብል ኣሎ። ጽቡቕ፣ እሱ ጽቡቕ። ግና ሕራ ይብለኒ የለን። ደሓን ኪድ፣ ዋ። እኸይ ወይለ። ፋሲካ ምስ ሓለፈ። እወ፣ እወ፣ ወዱ ኣሎ፣ ንወዱ ድውለሉ። እወ። ወዱ ባዕሉ ባዚኣ ላማንኪና ወዲ ሓውና ዝኸፈልና ከፊልና ነውርዶ። ጽቡቕ። ዋላ ሓንቲ። ስምዓየን ደኣ። እቲ ምሉእ ኩኡ ሓጎስ ዘሎ ክኾነልኩም። ኣኩኡ ተመንዩ። እወ። ጽጋይ ከምኡ ባይ ትበሉ ኢልና። ኣታ ሰኽሊት እኽእል ዶ ኢልካ? ማንኪና ኣነ ጽበየ። ክልእከለይ ከሎ ብዛ ገዛይ ጤለይ ሓሪደ ክጽበየ። እወ፣ እወ። ጽቡቕ። ዓድና ክወርድ ከዓ ግቡእ እዩ። ወፂኡ ነይሩ እንዲ መርዓ ነይርዎ ቅድሚ ሕጂ እውን ወፂኡ ነይሩ። ሪኦሞ እዮም ምርኣይ ደኣ። ፍቱው እዩ ኣነ ክነግረካ። ኣብ ከረን ላዕላይ ፍቱው እዩ። እወ። ዋላ ሕጂ እውን። ኣደይ ጽጋይ ደሃይ ኣድሓኖም ዘለኩ ዘይብለኒ ሰብ የብለይኒ። እወ። ዋ። እዛ ስምክን፣ ፍልይ ዝበለት እያ፣ ትምስጠካ ጽጋይ። እንታይ እዩ ትርጉሙ? ኣየንቲ? እዛ ስምክን። ሽመይ? እወ፣ ፍልይ ዝበለት እያ። ኣነ ፈትየያ። ጽጋይ ደኣ ጽጋይ እያ። እወ፣ ጸጋይ ድዩ? ጽጋይ፣ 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 ጸጋ ማለት እዩ እኮ ጸጋ። ጽጋይ፣ ጽጋይ ኢሎም ንስድራይ እምበር። እወ። እወ። ትርጉም ሽም እንታይ? ጥምቀተይ ዋላ ሓንቲ። ኣሃ። እወ። ጽጋይ ማለት ጽጋይ። ናተይ ጸጋ ማለት። ጸጋ ማለት ጸጋይ እዩ። ማለት እዩ። እወ። ከም ጸጋይ ከም ዓይነት ጸጋይ። ድዩ? ሕጂ ያ፣ እወ። ኣነ ጸጋይ ዮሃንስ ምስ ተፈጠርኩ ልባ። ርኢኻ? እወ። መስገን ኣምላኽ፣ ላኪን ኣነ ከተማ ስለ ዝዓበኹ ምስ ኣሕዋተይ ተወሊደ ደኣ እምበር እወ። ኣይፍለጥን እየ ነይረ። ሕጂ ክምርዖ ዓድና ወፂአ፣ ስድራይ ክመርዕውኒ። እወ። ጓል ዘላቶም እያ እንዳ ኣቦ ዮሃንስ ደኣ ትምርዖ ኣብ ከረን ተባሂለ። ንዓኽን? ኣይፈልጦን እየ፣ ዓድና ኣይዓበኹሉን። እወ። ከረን እየ ዓብያ። ከረን እየ ዓብያ ኣነ። ካበይ ኢኽን ንኸረን ከይድክን? ካብ ዋስደንባ። ኣሃ። እወ። ኣብኡ እዩ እቲ ካብ ቀደምክን ካብ ቀደመይ ቦታትክን? ካብ ንእሽተይ። ኣሃ። ካብ ንእሽተይ ከረን እያ። ከረን። ካብ ንእሽተይ ከረን እየ ኣነ። ሕጂ ግና ምስ ኩሎም ምጽዋዕ። ጓል ከረን ምዃንክን ሕጂ እቲ ቋንቋታት ሃብታም ኢኽን ማለት እኮ እዩ። እታ ቋንቋ ዳ እንታይ ኣሎ ድዩ? እወ። ኩሉ እያ ትዛረብ። ትግርኛ ትዛረባ። ኣወል እንታይ መስለካ? ኣነ ቋንቋ። ጸገም፣ ነብሰይ የጥፍእን እየ፣ ኣነ ኩሉ ክእል እየ። ብሓቂ። ዋ። ካብቲ ጭርቃን ትገብርኦ ምስ ኣድሓኖም ሓደ መዓልቲ ዘዕለለና ኣላ። እንታይ ኢኽን ኢልክኖ? ጥቓኻ ድዩ እንተሞትኩ እንታይ እያ ነይራ? እንተሞ እንታይ ኢላትኒ? ኣብዚ እወ። ህዝቢ ዝመፀት ኣዘኪራኒ። እግርን ትራእስን እናደቂስና፣ እወ። ኣድሓኖም ወደይ ኢላና። ሕማቕ ኣሎ፣ ጽቡቕ ኣሎ። እንተ መይተ፣ በተን ናይ ኣኮታትካ ኣኮ የለ ሓደ፣ እወ። ደም ጌርካ፣ ብገለ ጌርካ፣ ማኪና ጌርካ ዓዲ ኢኻ ትድይብ። ተጨቐምጠ ምስ ዓባይካ፣ ኣብ ጥቓ ቅበረኒ ኢላኒ። እወ። ምስ ኣቦታተይ። እወ፣ ምስ ምሰል ኣቦታተይ። ይቐጽላ። ከም፣ እንታይ ኢልክንኦ? እንታይ ኢልክንኦ ኣደይ ጽጋይ? ኣድሓኖም ወደይ፣ ሞት እንተ መጸ ዝኾነ እንተኾነ፣ እወ። እታ ሞት እንተ መጽያ፣ ሞት ስርዓት ኢኻ ትብላ። እወ። ሞት ስርዓት ኩሉ ሰብ ኣይረኽባን እዩ። እወ። ሞት ስርዓት ቀሺ ስርዓት ከብጽሓልካ፣ ቤተክርስትያን ስርዓት ከተብጽሓልካ ኣለዋ ምሽ? እወ፣ ንቡር። እወ። ሕጂ እንድሕር መይተ፣ ኣብቲ ዓድና ኣብታ ምስ ኣቦታተይ እታ መቓብር ኢኻ ትቐብረኒ። ኣጆኺ። ኣጆኺ ኢላ። ኣነ ኸዓ ኣብዛ ጎንኺ እየ፣ እንተ ኣብዛ ጎንኺ ዋስ ደንበ እያ ዝቐብረካ። ሕጂ እውን ከምኣ ሕልናይ ኣነ። ኣብኣ ክቕበር እየ ኢለ ኣይዝክሮን እያ እንታይ ኸየና። እወ፣ እንታይ ኢልካ? ኣብዛ ጎንኺ ኣነ ክቕበር እየ፣ ጽጋ፣ ኣብዛ ጎንኺ እየ ዝቕበር ኣነ ኸዓ ኢለ። እወ። ቧዕ፣ ምስ ብጾትካ ክትዛረብ ተካል ክትሕድርኒ ኢላ። ኣይተዕርፈንን። ክትዛረብ ኣይተዕርፈንን ኢኻ ኢላ። እወ። ሸረሪት ባዛ እወ፣ ብህይወት ከለኻ ምስ ብጾትካ ጥራሕ ኢላ። ሕቁቕ እንድዩ ዝወደይ፣ ሕንቁ ዝሓንቀቐ ሕንቅቕ። እቲ ክንድኡ ይሓንቀቐ። እወ። ኣነ ክነግረካ። እወ። ብሓቂ ሕንቁቕ፣ ዋላ ዋስ ደንባ እንተወፀ ሕንቁቕ። እወ። ዋላ ኣደይ እንተላ ሕንቁቕ። እወ። ግን ኣይተረኽበን። ዕድለኛ ኢኻ እንድሓን። ዕድለኛ ኢኻ። መስገን ንሱ ብርሃን ኮይኑ ኣሎ እሱ። እነ እንዶ ወሊድለይ። እወ። ዝሃበን መን እወ። ይቦ? ናብኡ እንዲ ክመፀክ እንደልየ። ዋ፣ ከመይ እዚኦም ትሪኦ ንረኽቦ። ኣብ ሓዳሩ ዘለዎ ፍቕሪ፣ ምስ በዓልቲ ቤቱ፣ ኣብ ቃል ኪዳኑ ዘለዎ ፅንዓት? እሞ ኣመስግን እየ ንኣምላኽ። እወ፣ እስኪ። እወ። እወ። ክብርን ምስጋናን ንዕኡ። ከመይ ትሪኦም ኣብዚ ገዛ? ጽቡቕ። እወ፣ ከመይ ሕጉስ እየ። ይቕበሉኻ? ምናዳ ሎሚ፣ ምናዳ ሎሚ እዛ ምምፀይ እዚኣ ኣነ ብሓቂ ተሓጉሸ ኣለኹ ኢለካ። ሃህ ኢለ ኣይነግሮም እየ ንኽልቲኦም። ብደቁ ተሓጉሸ፣ ሕጉስቲ እየ ብደቁ። ኣነ ቀበርተይ እዮም፣ ፅባሕ ንጎ ኣባጅጎ ሂብኒ ኣሎ። እወ። ዋላ ሓንቲ ዘለዊ ንዕኡ እዩ ዘሎ። ጽቡቕ። ታእተወኒ፣ ንመን ክኾነኒ? እወ። በዓልቲ ቤቱ ኸ ከመይ ረኺብክና? ብርኽቲ፣ እዛ ብርኽቲ ምስ መፀት ብርኽቲ እያ። ኒሃ ኸዓ መስገን ኣምላኽ ብደቃ ረቢሓ፣ ብኡ ረቢሓ ኸዓ። ሰይስንኩል ኣይመሰለትን ከማን። እወ። ኣመስግኖ ንኣምላኽ። ንዓ ኣመስግና ኣብ ትሕቲ ኣምላኽ። ብሓቂ ንሳ፣ ብሓቂ ተሰንከለሉ ርኢኻ፣ ከምዚኣ ኢላ ኣብዚኣ እግሩ ጸኒሓትኒ። እወ። ዋ፣ ሕጂ፣ ዋ፣ እታ ወይቲ ጓል ደኣ ምስኡ ደላ ኸዓ ኢለ። እዚኣ ሰበይቲ እያ። ኣነ ነዚ ሓሰብኩን ሓቂ ትሓይሽ። ኣሃ። ኣይትፈልጣን ነርክን? ዋ፣ እንታይ እዋን እሞ ገድላ ኣትዩ፣ እንታይ እዋን ትፈልጥ? ተጋዳሊት ምስኡ እንድያ። እወ። እንታይ ወይቲ እያ ደኣ እዛ ጓል ምስኡ ደላ? ሰበይቲ እያ ጥንስቲ። ዋይ! ከምኡ ከሎ ድዩ? ዘይፈለጥክን። ዘይፈለጥኩ? እወ። ዋ፣ ድሓር ግና መሓጎስ እየ ኮይኑ። ብሓቂ። ብሓቂ፣ ብሓቂ ንሳ እውን ኩሉ ድሓን ፈቲንዎ እንዲ ንሱ። እወ። እመስገን ኣምላኽ ሎሚ ኣብዚ በፂሑ። ብሓቂ። እዚ መን ረኽቦ? ኣሃ። እዝጊ ድሃቦ እዝጊ ኣነ ዝሃቦ። ክነግረካ። እወ፣ እንታይ ኮንኩም ደይነገርኩም መና ድሓኖም? እንታይ እዋኑ? ሽዑ እምበር ነፍሰ ጾር ከም መዓስ ዝኾነ። ብዙሕ እዩ? በየን ተራኺብና ዋ? በየን ተራኺብና፣ እወ። በየን ተራኺብና። ተራኺብና። ሽዑ ሽዑ እኮ ሰንኪሉ። ዮኒ ሽዑ እንዲ። ኣብ ሰንበል እንዲ ሰንኪሉ። እወ። ሰንበል እኮ። ዋ፣ ኣነ ግዜ፣ ተሰሚዐ። ግዜ ኣይነበረን፣ ዋ። ዮናስ። ግዜ ኣይነበረን። ሽዑ ኣይነበረን። እወ። ሰበይቲ ነበረን። ኣላቶም ኣነ የብሉን ኮለል ኢለ እኮ። ዝበሃል የለን። ንኢትዮጵያ ከይደ ነይረ፣ ገለ ነይረ፣ በዚ ባርካ ጫፍ፣ ሱዳን ኣብኡ ጃ-፣ እንድዩ ነይሩ ብጮቱ። ኮለል እየ ዝብል ነይረ። ነይረ እሞ ብጮቱ። እወ። ብሩኽ መዓልቲ ኮይኑ ከዓ ንያትለ። ንሶም እንዳ ኣሕምኹም ከ? እንታይ ሕሙና? እሶም ወለዳ ማለት እዩ። ናይ እንዳ ኣምፅኦም ትርኣስ። ደንጊና እኳ። ድሓር እዮም ተላልዮም። ላላ፣ ከይዶም ተሰነይ። ከይዳቶም። ወለዳ፣ ወለዳ ወላ ከ? ብስርዓት ከይዶም እዮም ተሰነይ። እወ። ከይዳቶም። ወሞ ሰይቲ ወደይ። እወ። ብርኽቲ እያ። እወ። ኣነ ክብለካ ምስ ርኢኽዋ መዓልቲ እወ። ክፉእ ኣይርኢኹላን ኣነ እዛ ቆልዓ እዚኣ። እወ። ካብ ሙሉእ ብርሃን ጀሚራ። ብሓቂ። እወ፣ ብእውነት። ስድራኣ ከዓ ብግቡእ ሰለስተ ግዜ ከይደ ተሰነይ ርእዮም። ድሕሪኡ ምድሪ ተዓፂዛ ትርእያ ኣይከድኩን። ናይ ኮሮና። እወ። ጽቡቕ፣ ደሓን፣ ደሓን። ኣብኡ ከለኹም ትደዋወሉ ትኾኑ። ዋ፣ ወሪድዎ። ድውልና ቴሌፎን። እወ። ተወሳኹም? ኣሃ፣ ጽቡቕ። እስከ ወዲ ኸረን፣ ኣብ መወዳእታ ክሳዕ ክንደይ ሞራል ሰንቃ ዘን ኣዴኻ? ነፍሲ ወከፍ ኤርትራዊ ዜጋ ብፍላይ ዝብደገ ዘሎ ንመን ትናፍቕ እንተትብሎ ንዓደይን ነደይን እዩ ዝብል። ልክዕ፣ ልክዕ። ኣቦ መብዛሕትኡ ኣብ ውላድ ከም ኣቦ፣ ኣቦ፣ ኣቦ እንድዩ። እወ። ብኡ ኢና ንጽዋዕ። ብኡ ስለ ትጽዋዕ ዝያዳ ክስታይ ይኸውን፣ ግን ከም ኣደ ይከውን እዩ። ብዘይካል ዓለም ኣነ ሕጂ ነዞም ደቀይ ክንዲ ትርሓስ ክኾኖም ኢልካ ኣይትሕሰብ። ትርሓስ እያ ቀዳመይቲ። እወ። ድሕሪኡ ነደ ኣቦ ዝስራሕ እምበር ኣደ፣ ኣደ። ብናተይ ኣደ ኣደ እያ። እወ። ምኽንያቱ ናይ ጽጋይ ኣደይ ከዓ ንክነግረካ ብዘይካል ዓለም እየ ዝብለካ ዘለኹ። ምስ ጽጋይ ፍቕሪ ኣሎ፣ ለውሃት ኣሎ። እወ። እዚ ኩሉ ናተይ ኣነ ኣብ ደገ ዘርእዮ እወ። ልግሲ ኣሎ። ናታ እዩ። ሕዝ ደሓን ሲ። ካብ ካልእ ከምፅኦ ይክእል እየ እኮ። ሕዛ ማማ። ንሳ ሓያል ነግራም ተትኸውን ነይራ፣ ነግራም እየ ምኾንኩ። እወ፣ እወ፣ እወ። እሳ ብልፅቲ ስለ ዝኾነት እየ ብሉፅ ክኸውን ክኢለ። ብፍላይ ኣነ ከዓ ካብ ኣሕዋተይ ብፍሉይ እየ ዝሰማቒረያ ንጽጋይ። ብፍሉይ ኣብ ወንጫ እየ ዓብየ። ገለ ኣሕዋተይ እንዳ ሓወቦይ ይኸዱ፣ ገለ ዓብዩ፣ ገለ ዓመታት ይገብሩ፣ ገለ ምለሱ እዮም። ኣነ ካብ ሕቑፋ ኣይተፈለኹን። ብምንም ተኣምር። እታ ተፈለኹላ እዛ ቃልሲ እያ። እዛ ንገድሊ ዝኸድኩላ እያ። እንተኾይኑ ኸዓ ኣምላኽ ኣነ ይመስግኖ እየ ክነግረካ እየ ናስ ሓወይ። ምኽንያቱ፣ ትሪኦ ኣለኻ እዚ ዕድሚያ። ስጋ ሕጂ እያ ትጎይ ዘላ። ኣንተ ኮይኑ ባጋልያኖ በፂሓ እያ መፅያ። ብእግራ። ኣውቶቡስ ኣይትፈቱን እያ። ኣይትፈቱን? ኣባና ከዓ ንቡር ደላ ብኒባስ ዋ፣ ከምኡ የላኒ። ብእግራ እያ ትጎይ። እግራ ቅድማ። እግራ ቅድማ። እግራ ቅድማ ከምኡ ይበል። ኣብኡ ሓይሽ ትራንስፖርት። ኣብኡ ሓይሽቲ መጓዓዝያ። ኣብ ከረና? እወ፣ ሚኒባሳት ኣለዋ። ፍሉጣት እየን ንሕና መመደብና ሚኒባሳት። ከምቲ ናትኩም ኣይኮነን። ኣብዚ ዳ ብዝሒ ኣሎ እንድዩ። ብዙሕ ሰብ ኣሎ። ሕጂ ተረዲእካ ኢና። ኣሕዋታ ሕጂ ደቂ ሓወቦኣ ገለ ሙሉእ ዋስደንባ ብምንም ተኣምር ጽጋ ኢሎም ኣይጽውዕዋን እዮም። እንታይ ይብልዋ? ኣሞይ እዮም ዝብልዋ። ኣሞይ። ኣሞይ። ከረን ላዕላይ ብምሉእ እዞም እንዳ ሚካኤል ሸገ ትብለካ ዝነበረት እንዳ ወልዳይ ዝበሃሉ ደቃ ደቁ ኣለዉ፣ ደውሉለይ እዮም ኣብ ደገ ኣለዉ። ብምሉኦም እንታይ ይብልዋ? ጽጋ ኢሎም ኣይፈልጡን። ኣሞይ እዮም ዝብልዋ። ከምኡ እዮም ዝብልዋ ከረን ላዕላይ። ኣሞይ ጽጋ እዮም ዝብልዋ ከም ልምዲ። ንቕሕቲ፣ ንቕሕቲ። ደቂ ወዲ ሓትኖ የለዉ ሕጂ ኣሞይ ይብልዋ። ኣሞይ እዮም ዝብልዋ። ወረ ምቕራብ እኮ እዩ። እወ ከምኡ እዩ። ዝኾነ ወዲ ዋስደንባ ኣሞይ ጽጋይ ይብላ። ብጣዕሚ ከዓ እዩ ዘኽብራ። ዝኾነ ፍጡር እዩ ዘኽብራ። ክነግረካ፣ ምስ እንዳቦይ ይኹን ምስ ዝኾነ፣ ምስ እንዳቦይ ብሕልፊ እመውት እየ ኣነ። ፍቕሪ። ፍቕሪ። ደቀይ የዕብዮምለይ። ሓደ ቁሊሕ ኣይበልኩ፣ ሓደ ቁሊሕ ኣይበልኩ፣ ብቐይሕን ጻዕዳን የዕብየዮም። ደቀይ ሕንቁቓት እዮም ነይሮም፣ ኣነ ክነግረካ። ስጋዕ ዝኣኽሎም። ሕጂ እውን ንመስገን መድህን ኣለም። ነዚ ሓዲጉለይ ኣሎ ኣባጅጓ። እንታይ ይደሊ ቀባርየ ግበሮ። ብሓቂ፣ ብሓቂ። ንዓኤ ይደሊ ኣነ። እነዉ ከዓ ተወሊዶም ተመስገን፣ ጽቡቕ ርእየ። ብሓቂ እንቋዕ ከረን ኣይዓበዩ ደቁ። እንቆዘዮም ምኸዱ። ሎሚ ግና ተመስገን ብርኽቲ መዓልቲ ኣስመራ መጺኦም እነው እንዶ። ድራር ዓይኒ ሂብኒ ኣሎ ኣምላኽ። ንዓይ ድሃቦ ንሓደ ሰብ ኣይሃቦ። ብሓቂ ክሒሱክን። ክብርን መስገናን። ንዓኹም ኣቶም ኣብ ደገ ዘለኹም ክብርን መስገናን ንዖም ኣብ ትሕቲ ኣምላኽ። እንዳመስገንኩ እየ ኣነ። ሕጂ እውን የመስግን እየ። ብዙሓት ኣለዉ ደቂ ከረን። ብዙሓት ኣለዉ ደቂ ሙሉእ ሃገር። ሕጂ እውን ንዖም እንዳመስገንኩ። ሙሉእ መስገናይ ወሰን የብሉን። መርቖም እስኪ። ግዜ ጽኣሎም። ኣሜን፣ ዕድመ ሃቦም። ኣሜን። ካብዚ ንርእዮ ንሰምዖ ዘለና ብሓንቲ ኣመደ ሰማያት ከዓ ንዝክሮም። ኣሜን። ዘይንዝክር ኣይኮንናን እኳ። ብልክዕ፣ ብልክዕ። ካብዚ ናይ ሩስያ ይኸውሎም። ካብ ኩሉ ድሕኖም። መዓስ ኢኽን ትምለሳ ኣደይ ጽጋይ? ኣባይ? ዓድኺ? ከረን። እንታይ? ጽባሕ ስውዒ ኢሎም። መቂርኩን ኣሎ። ኣነ ዘፍቅደላ እያ። ብናተይ ፍቓድ እያ ትኸይድ። ከመይ ትበል ከይተፍርደለይ። እሞ ዳግማይ ክንረአ ተስፋ ንገብር። ርሑስ መንገዲ ይግበረልክን ክትምለሳ ከለኽን። ኣነ እውን ንዓኹም ዝገብሮ ይሃበኒ። ኣሜን። ክብርን መስገናን እዚኣ ጌርኩማ ዘለኹም ዘይሓሰብኳ ኮይነ እምበር ዘይትውዳእ ነገር እያ። ብሓቂ ከማን ኣመስግነኩም እየ። ታሪኽ እዩ፣ ጽቡቕ እዩ። ቀንየለይ ዝገብረልኩም ይህልወና፣ ኣነ መዓልቲ ኣለና። ኣጆኹም ዞም ደቀይ። ንዓኹም እያ። ንዓኹም እየ ንኹልኹም። ኣጆኹም ክብርን መስገናን ኣብ ትሕቲ ኣምላኽ። ዕድመ ሃብኩም፣ ዝሓሰብኩሞ ከዓ ፈጽመልኩም። ኣሜን፣ ኣሜን። ዝዓበየ ምረቓ። ግዜ ትቑም። ኣሜን። ካብዚ ንርእዮ ንሰምዖ ዘለና። የድሕነና። ሓንቲ መቑጸርያ ከዓ ንዝክረኩም። ጽቡቕ እኽልቲ ካባ ንላዕሊ ደኣ እንታይ ኣላ? እሞ ዝኸበርኩም ስድራ ቤት፣ ክብርቲ ወላዲትና ኣደይ ጽጋይ፣ ጽቡቕ ዝኾነ ዕላል፣ መሳጢ ዝኾነ ዕላል ጌርና። ወዲ ኸረን ከምኡ ክብረት ይሃበልና። ትርሓስ፣ ካልእ እዋን ከዓ ደቅኹም ኣብ ዘለውዎ ሓደ መደብ ክንገብር ተስፋ ንገብር። ንሎሚ ግን ኣብዚ ክንሰናበት ኢና። ዕድመን ጥዕናን ንምነየልኩም። የቐንየልና። የቐንየልና።